ነገር ተሰምዐ ተኸለ ብዛዳለዎ ናይ 5 ዓመት መጽናዕቲ ጽሑፍ ዝሓለፈ ሰሙን ተሸሊሙ ከምኡውን ናይ ወጻኢ ዕድል ረኺቡ ዝብል ወረ ሰምዐ ተኸለ የማነ ነቲ መጽናዕታዊ ጽሑፍ ጥራሕ ኣይኮነን ሰሪቕዎ ወላውን ህይወቱ ሰሪቕዎ የማነ ተስፋ ቆሪጸ ተኸለ ዓርኮ ብገንዘብን ስልጣንን ተዓሚቱ ከም ዝኽብል የማነ አጠንቀቆ ስማዓታ እዚ መጽናዕታዊ ጽሑፍ ናካ ምዃኑ ኣነ ጥራሕ ዝፈልጥ ስለዚ ዝኾነ ነገር ምስትፍትን ከእስረከ ኢሉ ኣፈራርሖ የማነ ኣብ 4 ኪሎ እናዞረ ጽሑፈይ ተሰሪቀ እናበለ ከጭድር ጀመረ ሰባት ኣእምሮ ሲሒቱ እናበሉ ከድንግጹሉ ጀመሩ ተኸለ ግን ብስርቅ ዝረኸቦ ስም ሒዙ ናብ ኣሜሪካ ኸደ የማነ ንዓመታት ኣብ ጎደናታት 4 ኪሎ ዘርሞ ኮይኑ ተረፈ